لو سعره لبن هرمات كوكا بمعرم معرم قدا قدا هزباي عم نفس مهرتي عيكون بوزون يوم تنقبتي حجو قايد الزاني حل وارستي هزباي هزباي وان مهرتي حجو قايد الزاني حل وارستي رستي هنالو بانا عوتا بزي بكرعات تمزي بنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يوم لو مون كم وترو العلا قداس النزلوم نخلو زيناتاتنا علم فتشنا قرقيرنا نعانا كمرونا زغلو كنفلطوم زلنا كنستوعلو لهم زلنا بعمقات كنردوم زلنا زبلنا يوم تحستوتات حزنا لكم قريبنا لنا كسام موداتا مدبنا مسانا كسون حدما بخبر نعجمكم مجمري أنا بزبانا خنسنقر كلنا what's going on بزبانا أب جبت زقاتمي أمانغو President ناي كينيا ويليام روتون President ناي سوما ناي جبتي عبد الفتاح السيسي كلتين هجرات signed a joint strategic partnership agreement كلتين strategic هاوي شركنت وعل كم استفرارما the countries also signed memorandum of understanding of maritime partnership. Many are suspecting this is speculating this in Egypt strategy of isolating Ethiopia from the key allies يلوم كالوتي قمتلو سلازي مجمريا قبتي من قصاصات ناتا مس من غير الله نبلا لنا بس كلنا هجرات بتزوبا بحر مزلوان بس كلنا استراتيجيكاوي بارتنرشيب بس دبوب السودان ابز حلفه غيرا كم زنبرت نيتوبيا غورباب هجرات مسبولن استراتيجيكاوي بارتنرشيب ديل تقبر كم زلان رلنا شو كونتينمنت زي اثيوبيا نمكوزار وين نمدرات وين نمخباب تقبر كون كم زغل مقصل زي كابينا نرجلنا جبت مس كينيا تقبرو زلا جبت مس إيرترا تقبرتو جبت مس سوماليا تقبرتو جبت مس السودان اوف كورس بزح ديل سيزالو جبت مس دبوب السودان سلازي تاع ترفع جبت مس جوبت تراي كترف زغل ابت كبابك كابزلو هاجرات سلازي اثيوبيا كومبليتلي انسركل كبرا بخلو بدبلوماسيا بوتادراويات خيزلا مس كينيا دما العلا قداسنا تالو معناتو كينيا انكر ستيت زلونا امريكا سلازغوني ابكرنا افريكا قدامي وكيلنا امريكا ملحق كينيا يزول سمين دما قبسي سلازي كلتين هاجرات اب حدا مرداتا بفلاي دما ماريتايم ناي بحر زملكت دما كلتين هاجرات بحدا كسرحا كم زدليا يزقبر زلو زحجي من علبات اكزاكتلي ابتي ناي زوبا ني اثيوبيان ابين كتحصرو يس ترجم الله يزي كله ترجم الله معناتها ابي احمد نكينيا تراي كحس فتن زلو كينيا تراي تريفاتو زلا بس كينيا تراي زمدنا قبر فتن زلو and here we go جبت دما again مس كينيا ون استراتيجيكاوي بارتنرشيب بفلاي دما بحر زو تكره تقبر الله ني ابين عصرو نا ابين عصو اي مثلا انت ديل اتم ن صري إيرترا زخد زلو ግን ብዙሕ ነገራት እዮም ዝዛረቡ ዘለው ብኩሉ መንገዲ ክንርድኦ ከነስተብለሉ ዘለና ኢና ኣብዚ ዋን እዚ ኤርትራ ሓንቲ ነገር ኣብ ዲፕሎማሲ ክንዛረብ ከለና ኤርትራ ዝለዓለ ስራሕ ጌራቶ ዘላ ክንብሎ ንኽእል ኣብ ከባቢና ምስ ግብፂ እዩ ዘሎ ስለዚ ንግብፂ ኣደልዲልካ ምስ ግብፂ ዘሎ ሽርክነት ምስ ግብፂ ዘሎ ሽርክነት ድማ ኤርትራ ጥራይ ኮን ትልምን ዘላ ግብፂ ንኤርትራ ፅቡቅ ጌራ ክትሕዘያ ትደሊ ዘላ ስለምንታይ ንኢትዮጵያ ኮንቴን ክትገብሮ ስለ ዝኾነት ኣብ ዘበነ ዶናልድ ትራምፕ ድማ ኩሉ እቲ ዝከኣሎም ነገር ክገብሩ ክፍትኑ እዮም
كم زحج عدل كفتر لهم سلازيكل إثيوبيا خنتاي كجبري يقول وي بخمي كدخلوا إثيوبيا دما ناتالوبي وي ونعز دقفو استفعلوا نجارات تجبر كم تخل مجنزاب يدلي حدا كابت كجبروا زخولو بحال زلو دما ريجيم تشينج زبل زلو تاكتيك نخلت كم كفتني أنا بنتزي for so many who openly advocating for the Eritrean people. So that is really appreciated. In your article, you mentioned that the Iraqi Liberation Act, that makes, for the U.S. government to openly engage in regime change with the opposition group. But many Eritreans believe, as well, on your article, that the U.S. may not have huge interest in Eritrea to get really involved in regime change strategy. So the U.S. policy so far long have been containment policy towards the regime in Eritrea. They will try to contain. So እንታይ ዝብል ዘሎ ጋዜጠኛ ሄኖክ ኒ ማይክል ሩቢን መቸም ማን ኦፍ ዲ አወር ኮይኑ ዘሎ በቃ ኩላ ዛ ሰብ ፀረ ኤርትራ ዝኾነት ነዚ ሰብ እዚ ብማይክሮስኮፕ እዮም ዝደልይዎ ዘሎ ትብል ኣለኻ እሱ ፕሬዚደንት ናይ ኣሜሪካ እዩ ወላ እንታይ ብፀጋማይ ወገን እንታይ ገይረልኩም ኣለኹ ኩሎም ፕሬዚደንታት ናይ ኣሜሪካ ኣብዘን ዝሓለፈ 30 ዓመት ዝረኣናዮም ቢል ክሊንተን ካብ 91 ክሳብ ከባቢ 2000 ክንብል ንኽእል ኢና ድሕሪኡ ቡሽ 8 ዓመት ድሕሪኡ ኦባማ 8 ዓመት ድሕሪኡ ድማ ባይደንን ትራምፕን እናተቀያየሩ ማለት እዩ ኩሎም እዚኦም እንታይ ፖሊሲ ነይሮም ኣብ ኤርትራ እንተልና እታ እንኩ ዝሓሸ ፖሊሲ ዝነበረ መጀመርያ ክሊንተን ኣብቲ መጀመርያ ንኤርትራ ክሳብ መንግስቲ ኤርትራ ናበይ ክኸይድ ዝርኢ ሱቕ ኢሉ ይርዮ ነይሩ ካብ 1996 ጀሚሮም ግን ፖሊሲ ናቶም ክቕይሩ ከም ዝጀመሩ እዩ ዝንገር ቡሽ ዳርጋ እቲ እገዳ ኣብ ዘበኑ ዝያዳ ተሳሊጡ ኦባማ መፅኡ ነቲ ቡሽ ዝጀመሮ ስለዚ ሪፐብሊካን ዴሞክራትስ ክበሃል ከሎ ኩሎም ሓደ እዮም ዩኒ ፓርቲ ሓደ ፓርቲ ዘሎ ሓደ ፓርቲ ድማ ንኤርትራ ዘሎ መንግስቲ ብሕማቅ ከም ዝርዮ ቅድሚኦም ዝነበሩ ንኤርትራ ፅቡቅ ገብሩላ ነይሮም ኣይበልኩም ቦታ ስለዘይብለይ ክእትዎም ጥረ ስለዘይክል ጥራዩ ስለዚ ብዛዕባ ኣሜሪካ ክንዛረብ ከለና ኤርትራ ፖሊሲ ናይ ኣሜሪካ ናብ ኤርትራ ክንጥምት ከለና ሓደ ነገር ጥራይ ንፁር ኤርትራ ትበሃል ሃገር ከም ዘይደልይዋ ከም ዘይፈትዋ ምክንያቱ ካብ 50ታት ክትጅምር ትኽእል ኢኻ ኩለን ሃገራት ኣፍሪካ ናፅነተን ክረኽባ ከለዋ ኤርትራ ካብ መግዛእቲ ናፃ ዘይትኾነሉ ምክንያት ኣይነበራ ምክንያቱ ንሱዳን ናፅነት ትባ እንተለኻ ንሊብያ ናፅነታት ትባ እንተለኻ ንሶማልያ ትባ እንተለኻ ንካልኦት ሃገራት ትብ እንተለኻ ኤርትራ ካብኣቶም ንላዕሊ ሌጋሲ ናይ ኮሎኒያሊዝም ነይርዋ ግብፂ ቱርኪ ግብፂ ጥልያ እናበለ እንግሊዝ እናበለ ዝመፀት እያ ስለዚ ኤርትራ ከም ሃገር በቲ ናይ መግዛእቲ ደረጃ ወሲድካ ናፅነት ክትረክብ ዝግባእ ቀዳመይቲ ሃገር ተነይራ ኤርትራ እያ ተን ካልኦት ከም ናይ ኤርትራ ናይ መግዛእቲ ታሪክ ስለዘይነበረን ግን ነዚ ኩሉ ጓፂፆም ኤርትራ ንስትራቴጂካዊ ረብሓ ናይ ኣሜሪካ ምስ ኢትዮጵያ ፌደሬሽን ክታተሉ ኢሎም ክወስኑ ከለዉ ናይ ኣሜሪካ ረብሓ ኣንፃር ኤርትራ ኣብኡ ዝጅምር ዝቕፅል ሃይለ ስላሴ ወዲቑ ደርጊ ክመፅእ ከሎ ደርጊ ነቲ ናይ ኣሜሪካ ፅልዋ ካብ ኢትዮጵያ ጓሕጊጉ ካኣልዮ ከሎ ኣሜሪካ ምስ ኤርትራ ይኮነት ወጊና ሪጋ ጥራይ ትፅበ ነይራ ንደርጊሲ ኢንዳይረክትሊ ረድኤት ትበ ነይራ ኣሜሪካ ስለዚ ኤርትራ ብመሰረቱ እዚ ሰውራ ኣወላ ኣብ ሰውራ ከሎ እውን ብኣሜሪካ ፅቡቅ ቆላሕታ ዘይረኸበ ዝነበረ እዩ ምስ መፁ እውን ንዝተወሰነ ግዜ ፀንዮም ድሕሪኡ ኣንፃሩ እዮም ዝኸዱ ዘለዉ ብካልእ ብግምጣል ድማ ከርየኩም እየ እዚ ትሪእዎ ዘለኹም ናይ ረጂም ቼንጅ ኤክስፐርት እዩ ዝበሃል እቶም ትሪእዎም ዘለኹም ሃገራት ብፍላይ ናይ ኢራቅ ሰዳም ሁሴን ናይ ሊብያ ገዳፊ ከምኡ ድማ ናይ ሱዳን ዑመር አልበሺር ብከምዚ ዓይነት ረጂም ቼንጅ ዝተኣለዩ እዮም እንታይ ዝብል ዘሎ ኣብዚ ክትሪእዎ ኢኹም እዚ እናተገበረ ከሎ ኣሜሪካ ኣብ ኤርትራ ረጂም ቼንጅ ኣይኮነን ትደሊ ነይራ ጥራይ እንታይ እዩ ነቲ ፕሬዚደንት ኣብ ኤርትራ ዘሎ ክትሓፅሮ እሞ ንሱ ክሳብ ዝእለ ክፅበያ ትደሊ ነይራ እምበር ረጂም ቼንጅ እንታይ ትፍልሉ ኢኸ እቲ ረጂም ቼንጅ ብኸመይ ዲኻ ትገብሮ የስ ኣብ ገለገለ ሃገራት ክኸውን ከሎ ሃንደበት ኣፅዋርካ ታንክታታ ሒዛ ትመፅእ ኣሜሪካ እዚ ድማ ኣብ ኢራቅ ጌራቶ እያ ኣብ ኣፍጋኒስታን ጌራቶ እያ ምክንያቱ ብኻድ ተነዳዲ ስለ ዝነበረ እቲ ነዳዲ ክወዛ ስለ ዝነበራ ስለዝደልያ ዝነበራ ምናልባት ናይ ኤርትራ ነዳዲ ብርግፅ ኣብ ዕዳጋ ገፁ ክኸይድ ስለዘይጀመረ እዩ እንተለዋ ኮይኑ ማለት እዩ እምበር ኣሜሪካ ረጂም ቼንጅ ኣብ ኤርትራ ዘይገበረቶ ነገር የላ ካልኣይ ኣብ በዓል ኢራቅ ንብሙሉእ እቲ ህዝቢ ከምዚ ናይ ኤርትራ ገይሮም ከውፅዎ ስለዘይክእሉ እዩ ብዙሓት ህዝቢ ስለ ዝኾኑ ኣብ ኤርትራ ግን እቲ ረጂም ቼንጅ ብካልእ መንገዲ እዮም ፈቲኖሞ ነቲ ህዝቢ ካብቲ ሃገር ከም ዝወፅእ እንድሕር ጌርካ እያ እቲ ሃገር በዓላት ተረኽሚሻ ክትመውት እያ ብናቶም ካልኩሌሽን 3 ሚልዮን 4 ሚልዮን ህዝቢ ሲ እንታይ ሞ ከቢድ ክኾነና ንሕና ካ ዝህውኽ ምክንያት የብልናን ወላ 20 ዓመት ይውሰድ ወላ 30 ዓመት ይውሰድ ቀስ እናበለ እቲ ስርዓት ብገይሩ ክመውት እዩ እቲ ህዝቢ እንተገዲፍዎ ዝኸውን የለን ብምባል ካልኣይ ድማ እቲ ህዝቢ ብፍፁም ከም ዘይጥዕሞ ክንገብር ኢና ብምባል ኩሉ ዝከኣሎም ገይሮም እዮም ኣይሰለጦምን ነዚ ኩሉ ፕላናቶም ፋሕ ዘበለሎም ዶናልድ ትራምፕ እዩ ነይሩ
دونالد ترامب اتليست نتنايتهم كونتينمنت كاب سرعات نفس سرعات دقصت زنبره نايت ستيت ديبارتمنت بلان فحبيلو مس اثيوبيا زنبره ات دايناميكس لتغيره دونالد ترامب ملو بملو بحاليوت كنبل عين خلينا اتكونتات يغير كم زنبره باثيوبيا سلازم بوبو ترايو كم بحدش كم ابتس انا حدا زقاطمه كان منغستي اكسبلوت كي جبر خلو مجمريا نتكونتات كنقاصرو لنا زعينتي نيرو اجن اسمعوا Isaias. So, as a historian, what makes you think that the new administration will or should change the long existing policy and involve in regime change policy and openly cooperating or working with the Blue Revolution or the opposition, Eritrean opposition? Let me put it this way. Regime change and democracy are two sides of the same coin. We just had regime change in Washington, D.C. when we had a new president come into power. If you actually want to go back to the Iraq Liberation Act, it didn't call for the military overthrow of Saddam Hussein per se. But what it did say is that the United States should interact, American diplomats should interact with different Iraqi groups. So እዚ ማለት እዚ ነገር እዚ ክሳዕ ክንደይ ተዘረባናቱ በመሎ ክንሰምዓ ድሌት የብለይናነ ትርጉም ስለ ዘይብሉ እንታይ ዝብል ዘሎ ሓደ ነገር እዞም ኮንፍሊክት አንተርፕረነርስ ወይ ካብ ዕግርግር ናይ ህዝቢ ዝረብሑ እዚ ሰብ እዚ ብቐጥታ ኣብ ጉዳይ ናይ ኢራቅ ተሳተፈ እዩ ኣብ ጉዳይ ናይ ሱርያ ተሳተፈ እዩ ኣብቲ ኩነታት ናይ ማዕከላዊ ምብራቅ ድማ ብቐረባ ዝዋሳ እዩ ረብሓናታዊ ዘሎ እቲ ኤሪያ ኦፍ ኢንፍሉወንስ ናቱ ኣብ ዝያዳ ናይ ኤርትራ ትርፊ ግዜ ይሰርሖ ዘሎ ሕጂ እንታይ ኢና ንርኢ ዘለና ካልኣይ ድማ ናይ ሱርያ ጉዳይ ስለተወድኣሉ ምናልባት ነገራት ኣብኡ ተወዳዲኦም ክኾኑ ክእሉ እዮም ሽፍቲ ክገብር ኣሎ ካልእ ዓውዲ ክዘልክ ክኽእል ኣሎ Why do he think ስለምንታይ ንሱ መፍትሒ ናይ ኩለን ሃገራት ኣፍሪካ ኣሜሪካ ጥራይ ገይሩ ዝወስዳ ሃገራት ኣፍሪካ ባዕለን መፍትሒ ክገብራ ይከኣላን እየን ስለምንታይ ረጂም ቼንጅ በኣሜሪካ ጥራይ ክግበር ዝድለ ማለት ህዝቢ ኣፍሪካ ብናቱ መንገዲ ስለምንታይ ረጂም ቼንጅ መንግስቲ ሓደ ኣብ ሓደ ዓለም ኮፍ ኢሉ ዘሎ ዲሞክራሲያዊ መንግስቲ ተዘይኮይኑ ሓጢያት እንድሕር ኮይኑ ስለምንታይ እቲ ረጂም ቼንጅ ዝብሎ ዘሎ ኣብ ስዑድያ ክገብሮ ዘይመርፅ ወይ ኣብ ኢማራት ክገብሮ ዘይመርፅ ወይ ኣብ ቀጠር ክገብሮ ዘይመርፅ ስለምንታይ ኣብቲ ሃገራት ናይ ኣፍሪካ ክኾን ከሎ ረጂም ቼንጅ ዝያዳ ናይ ኣሜሪካ ሓላፍነትን ስራሕን ገይሮም ዝወስድዎ and the worst thing is እቲ ሰብ እቲ ስለምንታይ ኣሜሪካ መፅያ ኣብ ኤርትራ ለውጢ ፅቡቅ ከተምፃልና እያ ኢሉ ዝሓስብ መፅሓፍቲ ዘንበበ እዩ ድሮ ኣብ ኢራቅ ዘሎ ኩነታት ኣብ 2002 ዝጀመረ ክሳብ ሕጂ ኢራቅ ኣብ ጥፍዑ ዝነበረቱ ደረጃ ምዕባለ ክትበፅሕ ይከኣልትና ኣላ 2000 ዝነበረቱ ደረጃቲ ርግኣትን ምዕባለን ኩሉ ነገርን እቲ ሃገር ሃገራውነትን ኣብ ክትበፅሕ ይከኣልትና ኣላ ሕንፍሽፍሽ ጥራይ ዘሎ ሊብያ ኣብቲ ገዳፊ ዝገደፋ ብፍፁም ክትበፅሕ ይትኽእልና ኣብ ዝቐረባ ሓደ ሊብያዊ ኣጋጣሚ ተረኺበ ነይረ ኣብ ቤንጋዚ ኣብቲ ትራቭልስ ጥራይስ እንታይ ኢሉኒ 5-6 ሚሊሻታት ሓለፍቲ ኣለዉ ሓደ ክነናቱ ከተማ ናብነት ኣብ ኣስመራ እንድሕር ኮንካ ናይ ጎዳይፍ ሓደ ኣመሓዳሩ ኣሎ ስለዚ ንጎዳይፍ ትኬት ኮንካ ጉዳይካ እቲ ናይ ጎዳይፍ ሓለቓ ጥራይ እዩ ሶልቭ ዝገብሮ ብማይ ተመናይ ከባቢ ክትከይድ ኮንካ ቦ ሓደ ቦስ ኣሎ ኣይ ዶንት ኖ ብካልእ ከባቢታት ናይ ኣስመራ ገዛ ኸኒሻ ተኮይኑ ከምኡ ብገጀረት ከምኡ ሓደ ክነናቱ ዝሓዘ ኣብታ ሓንቲ ከተማ የድብለኩም ዘሎ ኣብታ ትራቭልስ ትበሃል ርእሲ ከተማ ትሪፕሊ ማለት እዩ ስለዚ እዚ ዓይነት ኩነታት እዩ ዘሎ እቲ ዝሓሸ ኣብ ሊብያ ኣበይ እዩ ዘሎ ኢልናስከ ንሓደ ዲክታተር ኢሎም ዝኣለይዎ ድሕሪኡ ኣብ ቤንጋዚ ዝበሃል ሓደ ጀነራል እዩ ኣመሓዳሩ ኮይኑ ዘሎ እቲ ጀነራል ድማ ዲክታተር እዮም ዝብልዎ እቲ ዲክታተር ንሱ ዝቋፀሮ እቲ ዝበለፀ ቦታ ናይ ሊብያ እቲ ቤንጋዝን ንሱ ዝቋፀሮ እቲ ጀነራል ዝቋፀሮ ምዃኑ እቲ ጀነራል እቲ ድማ ናይ ኢማራት ናይ ገለመለ መጋበርያ ከም ዝኾነ እዩ ዝንገር ፑቲን እውን ኣብኡ ኢድ ኣለዎ ስለዚ ዲክታተር ኣሊኻ ዲክታተር ከተምፅእ ፀገም ከም ዘይብሎም ሰብ ስለዚ ረጂም ቼንጅ ኣብ ሊብያ ፈቲኖሞ ኣብ ኢራቅ ፈቲኖሞ ኣብ ካልኦት ሃገራት ፈቲኖሞ ኢቨን ኣብ ሱዳን ፈቲኖሞ what did it bring ሓደ ኣመሓዳሪ ኣብ ሱዳን ነይሩ ንዑ ኣልዮም ክልተ ጀነራላት ናቶም ቦታ ሒዞም ኣለዉ ካልኦት ሽም ዘይብሎም ድማ ኣብ ኣትዮም ኣለዉ ስዲት ፕላን ኣበይ ኸ ረጂም ቼንጅ ንሳቶም ዝገበርዎ ፅቡቅ ዝሰርሐ ሲምፕል ኤግዛምፕል ረጂም ቼንጅ ብኣሜሪካ ዳይሬክት ዝኾነ ኣበይ ሰሪሑ ቨሪ ሲምፕል ማለት ሕቶ ክትሓትቱን ክትክእል ኣለካ ረጂም ቼንጅ ተፈቲኑ ዘይሰርሐን ሃገራት ኣብ ዓዘቕቲ ዝኣትዋን ማዓት ኤግዛምፕልስ ንርኢ ኣለና ኣበይ ናይ ሃገር ከሰሪሑ ወላ ኣብ ግብፂ እውን እኮ ረጂም ቼንጅ ፈቲኖም እዮም ዲሞክራሲ ክመፅእ ኣለዎ ግብፂ ኢሉ ኦባማ ኤክስፐሪመንት ገይሩ ሕስሚ መባረክ ኣልዮም ዲሞክራሲ ምስ ፈተኑ ንሶም ዘይደልይዎ መንግስቲ ስለ ዝመፀ እንታይ ገይሮም ንዑ ዓልዮም ነዚ ሕጂ ዘሎ ዓብዱልፋታሕ አልሲሲ ኣብ ስልጣን ኮፍ ኣቢሎም ስለምንታይ ዲክታተር እዮም ዝመርፁ ሰብ ንዓታቶም ዘገልግል እንተኮይኑ ኣክቹሊ ንጉስ ወይ ዲክታተር እዩ ዝሕሾም ንኣሜሪካ ኣንፃሮም ዝኸውን ጥራይ እቲ ፀገም ዝመፅኦም ስለዚ በዓል እዚኣቶም ንኤርትራ እንታይ ይምነይብሉ ኣለዉ ኩሉ እቲ ኣብ ከባቢና ንሪኦ ዘሎ ንዑ እዮም ዝምነይብላ ዘለዉ እቲ ሕቶ ድማ እዚ ሰብ እዚ ተዛሪቡ ዘምፅኦ ለውጢ የለን ብሓፈሻ እቲ ዘሕዝነካ እንታይ እዩ
أبتي بملو انترفيو ناتو جزء بسمعيه أنا بس 5 يدلني يترجم سلا زي بقول جزء سبون كباخن سلا زي يدلي ولا حنت تجبر زي كل سبيو nothing ولا حنت تجبر زي سباي كنا اتزعبي تسفاناتهم أبو مخانم دما تسفا غريز أنا مالتي ترى سبيزي أب إنجو دوموز تقفيل زنبر سبيو تنجو أنا حجي زخونة زخفلني يبلي نبلي زفكرتي مايكل روبن مالتي تنجو كبير ركبت جنزب تلك قارب بسنية ديمقراطي انداومنت زبالتنا يسي حدش منش ناي منقسات ناي مغير سيستمز تقبلوا زلو كابي تقبل تنجو تي نوعو فاندز قبر زلو أديهم لهم كابو جنزب يقبلوا شو انتي قبروا بقى نحنا لوبيست سايكوننا ناس عاد ديمقراطي حزب نصعر سباتنا يبلو تدعر مقارا جارمات دوموزم كابي دمت نايت ريجيم تشينجز بل كامبين ناي منقس أمريكا تاكتيكس لزغيره بإنجوتات جريد سرح توم إنجوتات نام بروفيت أورجانيزيشنز يوم نربح حزبيهم تسرحيهم دبالو نزيوم دموز خفلهم زياتهم كاي زاربو this guy أبزي تسفاق بيرومسي انت كتحجزنا تغل oh my goodness like literally إزي تقدم بتقامنا إيرترا زخول زكبا ولا حانت زجبا سرح كم زي بلو بزي خاتفل هذا جزء أبي إيرترا زلوا من قصة بفتم بس تقامه زي حسب مخانه بزي خاتفل ما تكندز أكل ليتم معرفتك على سلنا نابل كاسي كورب كماسي هذا السنة ترتي خاطر زارب دلكا ويمنقله أبدي سابا خيرهم they haven't produced anything I mean زيتي تزجبر زلوك على سناتهم تبغى غير كردانا من تمالت يابز اسمه قد زلوا حتى يدرسون تحت سلا عندي ساعة كلها في زلا نتينا أي سدة بريزنتنا هجرير ترى تبهيلو زلوك حتى وخلوا سمعوا جبزي انت حطوا لك نزي مستر جبرسي مساجر من بستي كم برجع محمدسي انت انا هنقبل مريدنا دينا شجرنا هنفتح كويس ابزي طرح زربا كوينا كنترمتاي تجبرنا انتاي ما طرشتناش نعملتاينا تحتنا تي حدي ثانك يو يا طبقت لك بايتا تطاطي حنا ديو ورينا انت انا هنقبل فاينانس مدبي دان عزيز طلع صوم هنا وين من ده مانج ان ذا هاوس انا تاجزا مانج قبره تا تسمعوا لنا عمنيهم نقعد سكن ورد تخيلنا هوتيلاتنا ناي مقبنا كما يقاون ادريس معقول لي رقيب بوبكم مدبي دان عزيز طلع صوم هنا وين من ده مانج ان ذا هاوس انا تاجزا مانج قبره الله كوميونتي بيلو حتى الله يا جماعه من تاي استقبر له انا كبرت تحت لنا حتى الله لو حتى يكون عندنا ادريس زي حتى زي نحن سخا ممكن كانت حتى الله مش قدر فيها انا اتي لك برديت حمدو يا قصص لو كما يجروا تكراكس نعطهم كما يجروا كم زنا زلو إنا نرزلنا أوكي حجي تي جل سب نتكون تادي كتاتولو زلو أنتهي مو مالت زكو نورمال نجاري وجل ملاهم زلو زلو no this is becoming أبيتوبيا serious نجاري وخينو زلو በትግርኛ ሲመልሱ የታየበት ኮሜዲ ዘመንም እንደነበር አይዘነጋም። ዘንድሮ ደግሞ አዲስ አበባ የሻቢያ መንግስት ተቃዋሚዎች መናኸሪያ ሆናለች። ከጥቂት ዓመታት በፊት ኢሳያስ አፈወርቂ ስለ ምስራቅ አፍሪካ ሰላም ሲጨነቁና ሲጠበቡ የሚያድሩ መሆናቸውን የተናገሩት የብልጽግናው አገዛዝ ጠቅላይ ሚኒስትር ዛሬ ኢትዮጵያን ሻቢያን ለመጣል ትጥቅ ትግል ያወጁ አካላት መሰባሰቢያ እንድትሆን ፈቅደዋል። ብርጌድ ንሓመዱ በአዲስ አበባ ባደረገው አጀንታዩቲ ሚዲያታት ናይ ኢትዮጵያ ዓበይ ኣርእስቲ ኮይኑዎም ዳርጋ ላዕልን ታሕትን ብዛዕባ እዮም ዝዛረቡ ዘለዉ ኣቢግ ኣጀንዳ ብሓፈሻ ገለ ካብቶም ኣቢ ብርትዕ ዝበለ መልሓስ ዝኾነ እዚ ሃብትሽ ግርሙ ዝብል እንታይ እዩ ኢትዮጵያ ማስት ሪክሌም ኣስ አ ፖርት እዚ ንዓሰብ ክንወስድ ክንክእል ኣለና እዚ ብፅሑፍ ክኸውን ከሎ ብሚድያ ድማ ዝዛረብዎ ዘለዉ ነዚ ይመስል ልዩነቶች ሳንቲሞች መሰረታ እስከ ሚድል ኢስት ድረስ ንግድ ታካሄድ እንደነበረ ተላታል በአለም ታዋቂ እንድትሆንና በኢትዮጵያ ነኝ ካልክ በኋላ የትኛው መንግስት ቢመጣ የማይቀር ጉዳይ ነው። የባህር በር ጥያቄ የኢትዮጵያ የብሔራዊ ጥቅም አጀንዳ በመሆኑ ኢትዮጵያውያን ያለ ልዩነት የሚኖረው ፉክክር የሚኖረው ተቃዋሚ ደጋፊ የሚባል የፖለቲካ እንቅስቃሴ የሚኖረው አገር ሲኖር አገር በሌለበት ምንም አይኖርም። ይሄን ደግሞ እኛ
ከአካባቢያችን በደንብ መማር እንችላለን። እንደ ሶማሊያ፣ እንደ ሱዳን፣ እንደ አረብ ሀገሮች የተበታተኑ ትዕቶ እቶም ካልኦት ሃገራት ዝዛረቦም ዘሎ ናባቶም ክመጽእ ከም ዝኽእል ይፈልጥ እዩ እዚ ንሶም ብዛዕባ ባሕሪ ይዛረብሎ ሪያሊቲ ግን እዚ ዲና ሙፍቲ ዝዛረበ ዘሎ እዩ ሃገር ተለካዩ ካልእ ነገር ክትዛረብ ትኽእል ዝብል ዘሎ ምቋምን ምድጋፍን they know the reality ናቶም ግን እንታይ ግን ትጸገም ኣብዚ እቲ አጀንዳ ናቶም ሰፊሕ ስለ ዘሎ እዩ ግድብ የተገነባው ግብፅን ለመጉዳት ነው ብሎ አርሲሲ ቢነግረኝ አይገርመኝም ለምን ቀጥ ከኢትዮጵያ ጋር ቀጥተኛው ተረጋ በዓለም ላይ በጣም ሀብታም ሀገር ካለ ኮንጎ ተቀል ዓለም ላይ ቴስላ በላይ ምንድነው ቢዋይዲ በለው እቺ ቤት በኩል የሚልከው ወፍዬ ታቋለ sometimes ብሉ ዘለው ቲ ኤርትራ ቀዳመይቲ ጸላይቶም ምዃና ኣነ ኤርትራ ድማ ምስ ግብጽ ትሰርሕ መላዋ እቲ ብዛዕባ ዲጋ ፕሬዚደንት ኢሳያስ ዝበሎ እዚ ሕጂ ዳርጋ ብፕላን ብከመይ ጌርካ ዓሰብ ከተማልስ ትኽእል ንዝብል ፕላን እዩ ዝህብ ዘሎ ተንኪዩ እቲ ስለቲ ለጋስነት ናቶም ፕላኖም ኣብ ሶሻል ሚዲያ ዝዛረቦ ባይ ዘ ወይ እንታይ ይብሉ ኣክቲቪስት እዮም ኣይ ቲንክ ካብቶም ጀነራላት ናቶም እዚኦም ይነፍዑ ኾኒ እየ ዝብላነ ክሊርሊ እቶም መራሕቶም ክሰምዖም ከለኹ እቶም ማይክሮፎን ሒዞም ዝዛረቡ ዘለዉ መራሕቲ ካብኦም እዞም ኣክቲቪስትስ ይበልሑ ኣትሊስት በቲ ዝፅሕፍዎ ክትሪኦም ከለኻ so እንታይ ዝብል ዘሎ military action to reclaim Assab would be highly contentious ስለዚ ሓደ ካብቲ ወታደራዊ መንገዲ ክንወስድ ክንክላልና it's advisable for Ethiopia to signal strongly to Eritrea that military breach ሕጂ ነቲ ጉዳይ ናይ ትግራይ ተጠቒምና ኣብቲ ናይ ትግራይ ዝግበር ዘሎ ሓሸውዬ ንሱ ናብ ካልእ ክኸይ ስለ ዝኽእል ኣብኡ ምኻድና ስለ ዘይተርፍ ነቲ ብኮቲ ተጠቒምና ንኤርትራ ሃሪምና ኣብቲ ጉዳይ ብኮቲ ተጠቒምና ዓሰብና ከለማለስ ኣለና ዝብል ዘሎ ንፋኖ ክስዕር ዘይከኣለ ሓይሊ ኢኻ እቲ ካልእ ኣብ ቋንቋ ዲፕሎማሲ እውን ክንፍትን ክንክል ኣለና እናበለ ኦፈሪንግ ሼርስ ቱ በኤርላይንስ ዶ ገለመለደ ዝብልዎ ዘለዉ ኢንተርናሽናል ሎ እውን ክንጥቀም ኢና ንኽብል ኣሎ ስለዚ ኣገይ እቲ ኣጀንዳታት ናቶም ሰፊሕ ምዃኑን ኣንጻር ኤርትራ ብኩሉ መንገዲ ይዛረቡ ከም ዘለውን እስከዚያ ካስምዕዋ ድሕሪ ከተሓዞ ክፍትን እየ እነ ደብረጽዮን ቡድን ጋር አብረዋል የሚሉ ነገሮች ይሰማሉ በደም ተጨባጭ የሚመስሉ ነገሮች እየመጡ ነው አሁን የፌደራል መንግስቱ ደግሞ እዚህ ጋር የራሱ ኢንተረስት አለው አማራ ክልልም ትግራይ ክልልም ከዛ ደግሞ ከኤርትራ መንግስት ጋር ውስጥ ስለገባ ተቃዋሚ ኃይሎችን ለምሳሌ ሰሞኑን አዲስ አበባ ገብተው ስብሰባ ያደረጉት ብርጌና አህመዱም just ይሄ ምንድነው ብሉ ሪቮሉሽን የሚባል አይነት የኤርትራ መንግስት የሚቃወሙ እንቅስቃሴዎች አሉ የኤርትራ ሽግግር መንግስት በስደት የሚሉ አይነት ሌሎችም አሉ እንደዚህም ደግሞ የአፋር ኤርትራ አፋሮች የሚንቀሳቀሱበትና እጅንታዩ ቲ ሓደ ነገር ኣብዚ ክንጽረልና ደልየ ደለኹ እቲ አጀንዳ ብሰፊሑ አጀንዳ ገይሮም ከም ዘለውን ዳርጋ ብሓፈሻ እቲ ፕላትፎርም ድማ ፀረ ኤርትራ ንምዝራብን ንምጉስጓስን ብወቅዒ ተተሓሒዞም ከም ዘለዉ አክቲቪስትስ ናይ አቢ ዝነበሩ ፕሮፓጋንዳ ናቱ ዝገብሩ ዝነበሩ ብምልኦም ማለት እዩ ሓደ ብሓደ በብዓይነቱ ኣብ ገለገሊዩ ድማ ብቐጥታ ምሳቶም እውን ይዋሱ ከም ዘለዋ እና ቤብስ ሄዶ መሰደድ ሰለቸን መግለጫ እንዲያወጣበት ዓመት ሆኖ ዩነት መቃብር ላይ ህልመኛ ተወግዶታል ሀገሪቱን ከመንጋቱ በፊት ባለው አሁን እንደገና አሁን አሰልጣኝ ነበርኩኝ ዛዝ ከስደት ተመልሰው በትጥቅ ለመፋለም የወሰኑበት ነው አቶ ኪሮስ አስፋ እንደሚለው የንቅናቄው አባላት የሳዋ ወታደራዊ ማሰልጠኛ ምሩቅ የሆኑ ካሁኑ የሻቢያ ሰራዊት አባላት ጋርም የሚተዋወቁ አንዳንዶቹም በአሰልጣኝነት ደረጃ ላይ የነበሩ ናቸው ለምሳሌ አሰልጣኝ ነበርኩኝ እዛም ስለዚህ ሓደ ካብቶም አበይት ናይቲ ኮንፈረንስ አብለውጥ ክገብሩ ዝኽእሉ ኢሎም ዝዛረብሉ ዘሎ ኪሮስ እዩ ናታቶም ብጣዕሚ ዓብ ክኸውን ይኽእል እዩ ብመንፅር እቲ ንሳቶም ዝኽእልዎ ዘሎ ወታደራዊ ዓቕሚ ክትሪኦ ከለኻ ዓብ ክኸውን ይኽእል እዩ 20 ዓመታት ውትድርና ገይረ ክብል ከሎ ግን አይ ቲንክ ኪሮስ ስትራቴጂ ናቱ ብዛዕባ ድሮን እናተዛረበ ምፅኤልኩም ነይረ አይ ቲንክ ካብኣ ትሓልፍ ፍሊት ስትራቴጂ የብሉን ትመልሲ ግን ብሕፅር ዝበለ ብካልእ ክንሪኦ ንኽእል እንዲና ግን እዚያ ኣብዚያ መሊስሎም حبايو نزير دون حبايو بقى اب عجلينو ساقوم هبي بلوم هبي እንዳበልኩ ቀርድሮ ካብ ህበይ ንላዕሊ ከማን ይወሃቦም እዩ ግን ደሓን ህበይ በልዎ ህበይ በልዎም ቶም ደቂ መታሓት ተወደቡ እቶም ደቂ ጋሽ ባርካ ተወደቡ ኤርትራውነት ይኩም ተጠመሩ ሁላኩም ህዝቢ ኤርትራ ምሳኹም አለ ተአኪቦም ሽመት ወይ ሓላፍነት ሒዞም ተሳኢሎም ይምለሱ ነይሮም ሕጂ ከመኣ ከይትኸውን
ሕዚ ዘሎ መንእሰይ ከም ቃልኩም እቶም ተስፋ ንህበኩም ብዘይ ክንብል ከለና ዓደይ ትመለሱ ወይ ኣይቲ የቁሉ ይኮነን ወዲእካ መምፃእ የድሊ ግን ፓስፖርትኩም ቀዲድኩም ሓመድ ተነፂፍኩም እምኒ ተተርእስኩም ነቲ ቃልሲ ክትመርሕውን ነዚ መንእሰይ ከዓ ቅድሚ ሰሚናር ተተኣኪቦም ፓስፖርትኩም ቀዲድኩም ኣብ እምኒ ተተርእስኩም ኣብ ሓመድ ደቂስኩም ነዚ ጉዳይ ተልእኮ ተበጊስኩም ዘለኹም ወዲ ወይ ኢልዎም ዘረቡ ከይወደ arrived safely ንዓዶም ተመሊሶም ኣለዉ ንኣሜሪካ ኢለኩም ከ it was a show this was a show for a while ጽቡቅ ጌርካ enjoy ትገብር ኩነታት ትርዮ vacation ትገብር ኮንተንት ናትካ ካብኡ ትገብር ኮንፈረንስ ትገብር ትቃልሲ ከምዚ እዚ ትቃልሲ it's just an entertainment أني بيوتيوب أرسل من رأيه شو سلزخوني لايف تقبر شد شوعات فيديو تورد أب كاميرا تقرب تزارب تفكر and then you go back to your work the next day another campaign ويقال ملأ سلام سلفي it's always حاله في عسر عمد كتركت كلا لك ولا من زخونة يقولنا يا أبي حاله في تراقيبهم زخونة ولا من محدار رأيت كتمادي ولا من زخونة وتراقبي مثلا مهنياته again تنريو زلنا أبي أحمد قال عايو قال ملاك تبل تخلق but he's not stupid أيقونه زي واتسون فلتيو تمال بتاكر سنة تكف نقبل عدل زفتر له شعبيا مخاني فلتيو من البات شعبيا كابت شعوك ساب حجة أي تدعم من مليس حيلو خمسة اللي فلتيو عصوار بسمين زين برنا بيجوز خمسة خدت طفا يكونه أو وش تزلوس أجماعة طفا يكونه تزد خد زلوا من قدين خالود حيلتات سلده حقوس زلوا ينبر أبحرجا زوت ومرج أو كوس لا يكلني تنكسي لنا بيرترا قصو كفتن كم زي كونه فلتيو اليوم سبات زياتون بالوت خمسة ولا خمسة يقولوا أتيز قبر زلوا شتاراجن رجيم تشينجنا أمريكا بوليس قصل تخينه أنا انقدركم يا بمبال نا أمريكا فيفر كركب معناته جبسي أنت عين تسلوا كل واحد خمس غل فليتلو فزت أمكن أمريكا كسحب تعرقينه حدا كابت زدلي هو نوح وانصر حلو رجيم تشينج بيرترا سلزقنا نعوك الساسن دحرقيله أدل كركب خليه يزول كالكوليشن يوسيد زلوا نعونخ قبر كان صبارك تخوين ما نزياتهم كتو قال ملك قبر كفتنا له هذا سيريس خونه صرير ترى من قص خاص قبر قد نبعلو اتازلوا ومبرون حدا جا كم زلوا يفلتيو ስለዚ እቲ ዝወዘስ ምርጫታት ትናቱ ምርጫታት ድሩት ምርጫታት ከም ዝኾነ ጽቡቅ ጌሩ ይፈልጥ ስለዚ እዚኦም ሰባት እዚኣቶም ዝኾነ ነገር ክገብሩ ከም ዘይክእል he knows ንሱ ይኮነቶም አክቲቪስት ናቱ ከማን ይፈልጥ እዮም በዚ መጽኻ ኣብ ኣዲስ ኣበባ ተኣኪብካ ንክልተ ሰለስተ መዓልቲ ፀኒሕካ ኣብ ኣስመራ ዘሎ ስርዓት ክትቅይሮ ኣብ ኤውሮጳ ዘይተኣከብካ ዘይተገበ ኣብ ኤውሮጳ ዘይገበርካ ፍሉይ ነገር እንታይ ክትገብር ትኽእላው ኢቨን ኣብ ትግራይ ከማ እንተ ተቐርብሲ ቁርብሲ እስከ ድሓን ክብገሱ ይኽእሉ ኖ ናብ ትግራይ ክቐርቡ ይክእሉን እዮም ዋይ ትግራይ ንባዕሉ ናበይ ገፁ ይኸይድ ኣሎ ራእዩ ባዕሉ ንባዕሉ እናበልዐ ዝኸይድ ዘሎ መሪሕነት ሕወሓት ሕዚ እውን ውሳነታቱ ክእርምን መንገዲ የማን ክሕዝን ምልክት ከም ዘየርኢ ዘሎ ተገሊጹ ካብ ምስረታ ግዝያዊ ምምሕዳር ጀሚሩ ክሳብ ሕዚ ዝረአ ዘሎ ምዕባለት ውድብ ንጅግና ሰራዊት ትግራይ ሓዊሱ መላእ ህዝቢ ኣብ ዝኸፈለ ኣጀንዳ ተጸሚዱ ጸገማት ክጋደዱ ይገብር ከም ዘሎ ተገሊጹ ዝርዝር ኣለና سأن أزوز ترفا بزحيو سأن اندوز تخسره انتلامتيو سأن مدم ماتن حبير كام عمامن زغاري الفيو كابتين تتأرمون حماق تاريخ خوينو زقصل قوام مرحنا سراويت كسابت حزوون تسفاز اللوغو قداي مفتصامو على سلام بريتريا تسفاتاتي فسلو عدلاتي حنشش اللو إذا تاريخ اللو تانو كنا زي تدالو التقراي أبد راي زوانا خوينا أيانا وجزاء توت مراح خوين كانوا خوينا زي مدلاو بجزاء بعلو حلفنة مقداليو هزبي عددات ألاقين تخون قبو مدلاو كي جبر كامزنا حب بعلو تلقوا زي مفتساميو جميت كان أميت كان صحيف كان تنتين كان ميزان ألاقتي لك خان عقين كان نعوز خون دول مسرة زي منصاف هزبا وصلت أنك بعقبا وزي متقاميو تقراي كساف حزي بزمداي زحاتو تتأكل يلن أبر اسم مدنان تقراي كفاءة ألاقتين ناي تاريخ إمامون كال أيسال سايوي والعليو بصحيت كلهم يخل صلاة سراح صلاة يزجبر طان مراد زخلنا متشو كناتات استفطروا له كناتات له حزي في اللايد ما حزن احنا خمودب وسينا اينا كم حزبون وسينو يو حزبون سراويتنا نتنا يودبنا يكون ناي حزبنا زماساسل وسانه وسينو الله حزبن ودبن سراويتن حادق ساعه زخنا ما نما يسعرنا كلهم دليتاتنا خنا مالو أمينا. So تي هو حد زبال قريص وتبجيس خمسة لون ناي تجري كوينات دما أب تجري كوينات كجبر كم زغل سيريس خونه كاركل جمتات كم زغل يزن الجرزلو أما قلتي ناي هو حد حيلي دبرتين منجورينو
ዓለም ገብረ ዋሂድ ገለመለ ዘብልዎን ዝመርሕዎ ዘለውን በቲ ሓደ ድማ እቲ ናይ በዓል ጻድቃን ረዳ ገለገለ ኢልካ ዘለውን እዚኣቶም እቲ ኩነታት ሽምግልና ብኩሉ ተፈቲኑ ኣይሰርሐን ምናልባት ኣብዚ ባዕሎም ዝብልዎ ዘለዉ ግን ግምታት ክንህብ እንተኮይና ሲመክሩም እያየን ነውና የኢትዮጵያ መንግስት አይፈቅድላቸው አይንቀሳቀሱም ስብሰባ አያደርጉም እነዚህን አሰላለፎች ስታዩ ትግራይ ክልል ውስጥ ያለው የሁለቱ የህወሓት ክንፎች ብቻ ነው ወይስ ደግሞ ዳግም በርካታ አሰላለፎች ያሉበት ሁሉም የራሱን ጥቅም ለማሳካት የሚራወርበት ሁኔታ ይታያል? በነገራችን ላይ የኔ አቋም አንድ ነገር አለ ለቲፒኤልኤፍ መገመግበት ቲፒኤልኤፍ ገና ከመሰረቱ ድሮ ጀምሮ ማለት ነው 7ም 10ም ሲወጡ ያኔ በሻዕቢያ የተመለመሉ ናቸው ብዬ ነው ማምነው ሕጂ እቲ ካልኩሌሽንስ ኣብ ኢትዮጵያ ዘሎ እንታይ እዩ እቲ ናይ ደብረጽዮን ክንፊ ናይ ኦሪጂናል ህወሓት ዝበሃል ማለት እዩ ምስ ኤርትራ ርክብ ክገብር ከም ዝኽእል ካልኩሌት ይገብሩ ኣለዎ ሶም ኣብይ ኣሕመድ ድማ ኣብኣይ ዘሎ እቲ ናይ ደብረጽዮን ክንፊ ምስ ሻዕቢያ ክውግን ከም ዝኽእል ሻዕቢያ እንታይ ዲል ኣለዎ ምስኡ እንታይ ክገብር ይኽእል ኣይኮነን ካልኣይ ድማ ኣብዚኣ ተደጋጋሚ ክንገልፃ ንኽእል ነዚ ናይ ደብረጽዮን ህወሓት ግብፂ ክሕግዞ ከም ዝኽእል ግብፂ ነጊሩ ነይሩ ቅድሚ ሕጂ ምክንያቱ ኣብ ኢትዮጵያ ሲሪየስ ለውጢ ንክንገብር ተኮይና እዚ ህወሓት ዝበሃል ናይ ትግራይ ሓይሊ ንሱ ተቀዳማይ ዝብል ናሽናል ዝብል መጽሔት ናይ ኢማራት ኣብ ዘውፅኦ ሓበሬታ ግብፂ ክሕግዝዎ ዝኽእሉ ሓይሊ ኣብ ትግራይ እንተሎ እቲ ናይ ህወሓት ሓይሊ ምዃኑ ስለዚ እቲ ህወሓት ሓይሊ ድማ ኣንጻር ኣቢ ቆሪፁ ተበጊሱ ከም ዘሎ ኣንጻር ኣቢ ማለት ካ ጌታቸው ረዳ ማለት እዩ ንጌታቸው ረዳ ምናልባት እቲ ዝብልዎ ዘሎ ሓበሬታ ተገራጫው ስለ ዝኾነ ክትኣምኖ ይትኽእልኒ ኢኻ ግን ኣብዚ እውን ሓድሽ ሓበሬታ ሓደ ሓበሬታ ንዓይ ግር ዝበለኒ ሰምዐ ነይረ ልዕሊ ሚድያ ፍሹል ዕልዋ ተገይረሎም ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ኣብ ልዕሊ ሚድያታት ዕልዋን ምግባር ዝጀመረ ፈተነ ፈሽሉ ተባሂሎም እዚ ከምዚ ንከሎ ድማ ትእምት ገለ ማሕበራት ህፁፅ ጉባኤ ከካይድ ከም ዝፀውዕ ዘመላኽቱ ደብዳቤታት ምዝርጋሕን ስዒቦም ሕጋዊ ኣፍልጦ ዘይብሉ ክብነፅ ይጎሎም ኣብ ልዕሊ ሚሽን 4.4 ሬድዮ ኤፍኤም መቐለ ዝተፈተነ በአሁኑ የትግራዩ ሰራዊት ውሳኔ ዝምታን የመረጠው ከዚሁ የጠቅላዩ ማስጠንቀቂያ አንጻር ሊሆን እንደሚችል ተገምቷል። ሆኖም ግን ከሰሞኑ በሰሜኑ ስለተነሳው ፖለቲካዊ ማዕበል የሚኒሊክ ቤተ መንግስት ሰዎች መልስ ዝምታ ሆኗል። በእርግጥም የ4 ኪሎ ዝምታ ያስፈራል። በሌላ በኩል ደግሞ ካለፈው ዓመት አንስቶ ከአንደኛው የህወሓት ፍንካች ጋር መሞዳሞድ የጀመሩ የፋኖ አደረጃጀቶች በሰሞኑ ሽኩት ሕጂ እንታይና ንርኢ ዘለና ኣብዚ እቲ ኣብ 4 ኪሎ ኮፍ ኢሉ ዘሎ መንግስቲ ኣብይ ኣሕመድን መንግስትናቱን ካልኩሌት ዝገብር ዘሎ እንታይ ዓይነት ምንቅስቃስ ክገብር ይኽእል ምስ ጌታቸው ረዳ ከም ዘሎ ይፈልጥ ኣሎ ምስ ጌታቸውን ጻድቃንን ኮይኑ ሰራዊቱ ሒዙ ንህወሓት ናብ ትግራይ ክኣቱ ይኽእል ዶ ይትሕቶ ሓደ ሰራዊት ናቱ ንፋኖ ክስዕራ ይከኣለን ተወሳኺ ሰራዊት ናቱ ናብ ትግራይ እትዩ ኣገይን ካልኣይ ኩናት ምስ ተጋሩ ክዋጋእ እሞ ክዕወተሉ ዝኽእል ኣጋጣሚታትን ተኽእሎን ኣሎ ዶ ኢኻ ክትብል ዘለካ ብፍላይ ድማ እቲ ናይ ደብረጽዮን ክንፊ እቲ ናይ ትግራይ ዝነበረ ሰራዊት ኣብ ጎንና ኣሎ እያ ትብል ፈትለወርቂ ሰራዊትን ኣዘዝቱን ኣብ ጎንና ከም ዘለዉ እያ ትብል ዘላ ፋኖ በቲ ሓደ ኣድቫንቴጅ ረኺቡ ኣሎ ምክንያቱ እቲ ናይ ትግራይ ሓይሊ ምስ ኢትዮጵያ ምስ ኣብይ ኣሕመድ ተሓዊሱ ብክልቲኡ ግንባር ከይመፆም ይፈርሁ ነይሮም ኣብዚ ጉዳይ እዚ ሕጂ ኣብይ ኣሕመድ ዝያዳ ስጋት ክስምዖ ዝኽእል ኣብይ ኣሕመድ ዝኾነ ይኹን ዓብ ስጉምቲ ክገብር ከምዘይክእል ፍሉጥ እዩ ብካዝ ብክልቲኡ ግንባር ዝመፆ ፀላኢ እንታይ ክገብሮ ይኽእል እቲ ናይ ህወሓት ሓይሊ ድማ ነዚ ኩነታት እዚ ክምዝምዞ ከም ዝኽእል ፍሉጥ እዩ ነቲ ናይ ረዳ ሓይሊ ማለት እዩ ብፍላይ እቲ ሰራዊት ናይ ህወሓት እቲ ናይ ሰራዊት ኣብ ትግራይ ዝነበረ ምስ ህወሓት ኣሎ እንድሕር ኮይኑ ደን እቲ ናይ ረዳ ካብ ስልጣኑ ክእለ ከም ዘለዎን ነቲ ቦታቱ ተቆፃፂሮም ነቲ ስልጣን ጥራይ ናይ መቐለ ተቆፃፂሮም ግን ትርጉም የብሉን እዚኣ ክትፈልጥዋ ኣለኩም ቅድሚ ሕጂ ከምኡ ገይሮም እዮም እኮ ምርጫ ይትግበሩ እናተባህለ ከሎ ምርጫ ምስ ገበሩ መንግስቲ ናይ ፌደራል ኣብ አዲስ አበባ ካት ገይሮም ቅድሚ ኩናት ምጅማር ማለት እዩ ካት ምስ ገበሮም ባንኪ የለ ሕክምና የለ ገለ የለ ምስኮነ ድሕሪኡ ውግን ኣይግድን ይክጅምር ሕጂ እውን ነቲ ግዝያዊ ምሕዳር ዝበሃል ዘሎ ጌታቸው ረዳ ኣሪኻዮ ትርጉም የብሉን ኣብ አዲስ አበባ እንድሕር ረጊጥካ ኣብኣ ዘለካ ብጥሜትን ብገለን ክትሳቀይካ ማለት እዩ ስለዚ እንድሕር ነቲ ናይ ጌታቸው ረዳ ክትኣልዮ ኮይንካ ኔክስት ስቴፕ ናትካ ን4 ኪሎ ገፅካ ክትከይድ ክትክል ኣለካ ሻዕቢያ ካብዚ ጉዳይ እዚ ብኸመይ ክሳተፍ ይኽእል መንግስቲ ኤርትራ አይ ዶንት ቲንክ ኢዱ ኣብዚኣቶም ኢዱ ክእቱ ዝኽእል ግን እቲ ዘሎ ሓሸውዬ ፀገም ግን ነፍሱ ዝኸኣለ ዲቕ ዝበለ ድራማ ስለ ዝኾነ ቀስ ኢልና ከምዛ ሲነማ ንርኢ ዘለና ክንዕዘቦ ክንፍትን ኢና ንዑ እናተሓዘብና ግን ጉዳይ ናይ ዓድና ሃገርካ ናብ ህዝብካ ናብ ዓድካ ምኻድ ክድዓት ኮይኑ ናብ ፀላእቲ ኤርትራ ከድካ ምስኣቶም ተሓቢርካ ሃገራውነት ዝብል ኣጀንዳ ትግባርካ ዘይክድዓት ኮይኑ ዳሕናዊታት ኣይናትልና ምክንያቱ
كل جزء حدا ليس مع كاسب صلوا لخطب قد الناس لا دخنا كن كده حتى بالكواس كم زناي هاتوقطو ناي ودو جبارو ناشن طاردو قال بزح يخسر معكني كابان العلي كدعت ديكونه تابዛ ساعات كزارب لا دلي دلو قال ما يبقالات حنت تبعات يا جي تبعات حدا ن حدا حسابك خدتكبر اب قدمي خازلو حدغاتات بزي يقدس قدم حج خمز بالنيره حجينا امنت بنا يرتاب بناتي ولا توسينا خندي مصحفن مودابن كندي ارتكلات مصحفن موقاسن منغسي ارفرادي نمرحتي ارفرادي نيرو ابوتو لسو اجي نسو بوتو خلو باركاب له مني وحدش معرفاتينا الا نزوم كون دولو دلو سبات ولا خيده تقربكم دمص حدغاتات كل يخل خون كنت نسمعو كنت زين سمعو قال يزمن جن ناز كله اب قمه اتي خان قدمت مخاد تبعاتي لحدت نتم ورجا معدو خونكم نازي ناتيدي ناي تمساسالي ناي كالوت قدم حج تخدو أجنع دانيال we are very proud of you نسخاز جبر كايو كل نجار كبوريو كدعت من مخانمكو بعلم يم نجيرمنا بعلو أفليتنا لتكونتات كدع من مخانو أبزي وانزي بزح مصلحة زليه يكونن جن أبزيا دانيال تبغ زرباس لزلوا يزبكم زلوا أبنا تو channel كيتكم كتسمعوا ذات حستو أب إيري نكس زبل كيتكم كتسمعوا لايك تقبروا لنا سبورت تقبروا عندما كل جزء محسن تايو من أربعة نزيان تسمع كايا قد محجوك هجيري فلتني ندانيال حونا ني انترفيو أبزي channelي كعدمي I hope جزء هلو بربوك عبزمسي مسوك زرارة بزح توتات لنا أنا عليك حطوز دلي كده تقدم حواتيو بس بدع حج دخلوا دينا عتما مقشاش تقبروا ذلهم سلازي ناي بحق تبعت حتى نجاري كون على حد تبعت كاخل انت تحتت نا حدا حسب علاماي كدبص حلن يعني تحجنا امنت قواماويت ايرترا كل سب كم زدليا سلاماويت معبلتي سلطنتي سلامه ترغاغت ايرترا كلاتنا نليانا ግን بحدا مقد سلري سلطني بخال مقد خسلت كل ما انتي اتي ايغوناتي اتي انا كو خمزي يدل نيره حجكو خمزي تولكو قال عصف كله سمعن اسو مسارحيو اسو خمزي نا بحدا مقد شاخت كيد كلخص كم اتوبس يدخون دلخم ماكينه يدخون دلخم كم مقد يدخون دل حج مسو يكون فوق حزاكا مس علامه هي جت علامه ابوت الله تقندي نتعلمها ستكبر بس ساعات زيها ماني ختكبر زخل زبل كمتي دقي مدقاقي مزبل دلخو اتي عقمن كእለትን ድሌትን ተወፋይነትን ናይ ስራሕ ባህልን ዘለዎ ባዕሉ ተግንባሪ ባዕሉ ህዝባዊ ግንባሪ ባዕሉ ህግደፊ እጂ ዝኹሉ ዓመታት ዳርጋ 10 ዓመት ሙሉ ህግደፍ ድብሉ ነበር ሰባት መወዳቱ ና ከመይ ጌርካና ህግደፍ ትኸይድ ኩልኻ ክክትሪኦም ከለኻ ግርቢ ድብል ግን ለስ ቢ ሪያሊስቲክ ኣብዛ ሰዓት እዚኣ ኣብ ናይ ሃገርና ጥራሕ ዲኮነ ወላ ቀርና ኣፍሪካ ተመፂና እቲ دحانس كان ناي قرنا افريقيا شجرا كنا نفتح لنا ناي هاجر ناي ماني ختكبر زخل ابزبل زي ما نازناتنا نزي قوامنا ماني ختكبر دخل ابزا ساعات زيا بز مصينا بز وريرنا بز قلبيتنا خنا تكبرينا زول حيلታት አለው አንባቱ እምነት ይብለኝ ኣብቲ ዘሎ ከም ትድበሃል ኢንካምበንት ትራንዚሽን ተቀንዲ እቲ ተረጋግአ ሙኻ ናይ ባሕቂ ክሰርሕ ድኽእል ነቲ ተመክሮን ዓቕምን ዘሎ كاب دانيال زبيا زنبركو نطبي حنت كامزي انتاي كونت عزبتناتو بحج بزح ندي زلني ابزي حجي زي ناي ريجيم تشينجز بلو بتدغاغامي ززاربو زلو نغر تولنتايو منالبات ابزي داني اب كالكتري وتخلو اب ايرترا زحلفو تمكروتات كغلص كلو ابتناتو كسمعو وتخلو بزحات ايرتراويان كم استراخبن سناي غزي كم زحلفن بتركب دما ناي بحق زغنيو تي غعزو نايداني اب حنت غزي كندزيوم زاخلو ايرتراويان نختركب فلوي صقان فلوي تعدلتنيو مخنياتو ايرترا خيتكا بصيكا ممصا حديو اكمز عينت كونفرنس ل 500 مهوراتن ليكاونتن ايرتراويان تساتف انا ناي بحق كني لكم ماجي my next move is going to be up conference لو غزي كونز خل بكات you really get a lot بزح حقك كسبتخل بمقصال تي بزوم ريجيم تشينج زبل حجي بممليسوم حيل بابرتعم تزاربو زلو سلامتايو ايرترا بزح تبقسوتات وشت عد كم زلو بزح نجار كم سخاله دان نغيرنالو صبغ ازغن كوميونيكيتد كبر كغلالو تاي مالتي زي ايرترا نيكست شابتر ناتا بتخكل نتزبي من ابي بوتا كم زلو كم زعجي اقلقل نريو زلنا بتدغاغامي اتي زباو غمبار ويكا هدف ناتو كونفرنس غيرو دي غلا غيرو بتخكل نتزبي انا زمني مالتي من ابينا بوتا قوم قانون حزب كفتو خلالو because miscalculations اب امريكا دونالد ترامب تميتو انتاي كم زخون تفلتو نديهم it's clear دونالد ترامب تميتو فايس بريزيدنت ناتوم جيري فانس سلطان كحزم خاني فلتيهم سلازم miscalculation يبلكا
እዚ ኸ ኣብ ኤርትራ ግድን ክህሉ ክኽእል ኣሎ ምክንያቱ ሞት ሕጊ ናይ ተፈጥሮ ስለ ዝኾነ እቲ ህዝቢ ኤግዛክትሊ መን ኣበይ ቦታ ክኸውን ከም ዘለዎ ክፈልጥ ክኽእል ኣሎ እዚ ኸ እንታይ ዝገብረካ ርጉእነት ይፈጥረካ ብዙሕ ኤርትራዊ ቅዱስ ኤርትራዊ ሕጊ ተፈጥሮ እዩ እቶም መራሕቲ ኣብቲ ስልጣን ዘለዉ ነዊሕ ዓመታት ፀኒሖም እዮም ልዕሊ ዓቕሞም ኣገልጊሎም እዮም ድሕሪኦም መን ነቲ ቦታኦም ክርከቦ ዘለዎ ኣይም ፕሪቲ ሹር ርግፀኛ እቲ መንግስቲ ባዕሉ ካልኩሌት ገይሩ ከም ዘሎ ኣብዚ ጥርጥር የብለይን ግን እቲ ገይርዎ ዘሎ ካልኩሌሽንስ እቲ ህዝቢ እንተፈሊጥዎ ድማ ዝያዳ ርጉእነት ክፈጥርክን ሌላ ክፈጥርክን ተለማሚድዎ ክፀንሕ ይኽእል እዩ ስለዚ ኣብተን ኪኪ ፖስት ሚኒስትሪ ኩታት ወፃኢ ድዩ ሚኒስትሪ ቁጠባ ድዩ ፕሬዚደንት ሃገራዊ ኤርትራ ድዩ ምክትል መን ክኸውን ኣብዚታት ነገራት ናይ ብሓቂ ኣብዘን ዝመፃ ዘለዋ መንግስቲ ኤርትራ ክሰርሓለን ዘለዎን ውፅኢት ናቱ ድማ እቲ ህዝቢ ዝያዳ ክፈልጦ ዘለዎን እንተለዉ ድማ ናብ ሚድያ መፅኦም ምስ ህዝቢ ክላለዩን ህዝቢ ዝያዳ ክፈልጦም ዘለዎ እንተኾነ ኣነ ናተይ ትምኒት እሱ because that's very powerful every time እዚ regime change bla bla ዝብልዎ ሓደ ተስፋ ኣለዎ ፕሬዚደንት ኢሳያስ እንድሕር መይቱ እቲ ሃገር ብጌራ ክጠፍያ ዝብል እምነት ኣለዎ ከምኡ ዓይነት ካልኩሌሽንስ ኣለዎ ስለዚ እዚ ንኸየጋጥም ኩሉ ነገር ክግበር ከም ዘለዎን ዳኒ ድማ ፋንታስቲክ ዝኾነ ቫኬሽን ከም ዘሕለፈ ንርኢ ኣለና I really hope ኣብ ቀረባ ግዜ ዳኒ ግዜ ረኺቡ ኣይኖ ብዙሓት ሰባት ቆፂሮም ከም ዘለውን ኢንተርቪው ኣብቲ ዘረባውን ገሊጹ ኣሎ ናይ አንደርስታንድ ኢት ግን ምናልባት ገለ ግዜ እንተረኺቡ ኣብዚያ ቻነለይ ኣምፅየ ኢንተርቪው ከግብሮ ደስ ዝብለኒ ብጣዕሚ ፅብቕቲ ቪድዮ ኬትኩም ራእይዋ ኣብታ ንሱ ዘለዋ ቦታ ናይ ሎም ኣርእስቲ ኣብዚ ጉዳይ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ኣብዚያ ክሰናበተኩም እየ ምዛ ጠንቲ ደርፊ ናይ ኤርምያስ ገድፈኩም